ኣብ ኮመንት ሴክሽን ወይ ዲስክሪፕሽን ሴክሽን ትረኽብዎ ኢኹም። ተገዳስነት እንድሕር ኣለኩም እሳ ኣላትኩም ማለት እዩ። እቲአን ሊንክ ሕጂ በብሓደ ክነግረኩም ክፍትን እየ። በርከ እንታይ ሓቲትኩምኒ ገሊኹም፣ ያ ንገርና እንታይ እዩ ዝኩሉ ሊንክ ኢልኩም ሓቲትኩምኒ። ቀዳመይቲ እሳ ኢለኩም ኣለኹ ማለት እዩ፣ ናይዚኣ ኦንላይን ባንክ። ካልእ ከዓኒ ሞባይል ኮንትራት ማለት እዩ። ሕቶ እንድሕር ኣለኩም ናይዚ ከዓ ባ ክትሓቱኒ ትኽእሉ ኢኹም። ዝኾነ ሕቶ፣ በርከ ግልፅነት ክንከውን ኣለና። ዝኾነ ሊንክ ዲና ፕሮዳክት ዲና ክነርእየኩም ከለና። ሞባይል ኮንትራት ከዓኒ ክንደይ ኢኻ ትኸፍል? ሰላም ሃብቶም ሓወይ፣ ታንክ ዩ። ክንደይ ኢኻ ትኸፍል? ኣብዚ እዋን እዚ ክንደይ ትኸፍል ኣለኻ? ክንደይ ኢንተርኔት ኣለካ? ምስ ኢንተርኔት ድዩ ዘድልየካ? ብዘይ ኢንተርኔት ድዩ ዘድልየካ? ከመይ ጌርካ ኢኻ ተለልዮ? ኣብኡ ከማን ብዙሕ ቪድዮታት ሰሪሐ ኣለኹ፣ ጠቃሚ። እቲ እዚ ሕጂ ዘርእየኩም ዘለኹ ትጥቀምሉ ዲኹም ኣይትጥቀምሉን ኣይኮነን ኣገዳሲ። እቲ ቪድዮ ከማን